بسنبت هذا تخبر هيمنته بعد حدارة صيون مسمنجس شعبية أمرات بمفتار كخبر تحسيو كم زنبرن كم زفشلني يجلس علهم منجس شعبية بالعلي بريزيدنت تعدس ورد علوان خجبر ينكسر كم زلوا تجلسهم. سلام طلعت من كبرات متقاتلتنا بقولي سوق عبد الحمد صاحب القناة حدش انتخونكم لايك سبسكرايب بمقار جمرو لمون كم تلمود حدش انتكسات نزعباتنا وخم كنبلنا سنة الحو. بقفع وقتلت نزتات أرطروا الكسب كاببيت مع سرتن خملت زمشاتو أبالي بوليس تفردون أبي إرترا زنبر العلوي عزاز سراويت إثيوبيا بمقتال سعيبو نزتفت زمشاف زخري تخايدون إثيوبيا بميستر قدات وتأقب صي نزغرب اللاكسن ألمان قبر ملسيبام سلامت عنا بلنا بيت سبن بتابز تخبر هيمنوتو بعل حدارة صيون مسمنجس إرترا أمرات بمفتار خبرت حاسيو كم زنبر يقلز علو نايلم زبن حدارة صيون تصمدو زبل شيم انتباهيو خبرت حاسيو من باريوز عنتو زلوم قلنات افتم محبرو ميديا زقلز زلو كافة هيمنوتو بعلنات نابناي هقدف فيستيفال نت كلوات بانديرا إرتران هقدف نكسك ألو نهقدف زودسو نتقراي زقون عصبون درفتات كدرفو كعللو تحاسيو من بارو يصحف اللوم وناني تكال دبيت ميديا زخون هايلا رفاينه بعلت 19 حدار بسرات آلن يلو مزرابون آفنيا سرعات شعبية مخانو زنقرلو أول سعيد مغرابون زكاريون اتو مزوط زلو حفريتاتات افتي بعال صمدو خلط يهزبي علاون مقبار نعون مسلات كابير ترابر كزبلو كانات مؤمنانن كينتن مصيوم نتيت انبل نكخبرو مولو مدلواتم وديوم أوتوبسات عداليوم ناتوت أبوي كم زنوري قلز أف مونغو اغنتي حفريتا فلمانا بفيدرال መንግስት በጽሒው ፌደራል መንግስት ድሮናት ከንቀሳቀስ ከምዝ ጀመረ ንቃጽ ልዱማት ሓበሬታ ናብ ፕሬዝዳንት ታደሰ ወን ከምዝ በጽሐን ይረዶው ፕሬዝዳንት ታደሰ ድማ እዚ ነገር አይኸውንን ናብ አድላይ ዘይኮነ ጎንጽ ዘተወናዩ አኔ ለሁሉን በኢድወንንኩም እዚ ትገብሩን ተኾንኩም ክፍጠር ንዝኽል ነገር ሓላፍነት ተወስዱ ከምኡ ዝግበርን ተኾይኑ ኣነውን አፍቲ በዓል ጋሻ ኾይና ይርከብን ክብል መርገጽኡ ከምዝ ነገሮም ተጠቂሱ ድሕረዝ ድማ ተሐሲቡ ዝነበረ ትልሚ ከምዝ ተረፈዮ እቶም ፈለጥ ውሽጢና ዝብሉ ነጠፍት ማሕበራዊ ሚዲያ ዝገልጽ ዘሎም ናይ ውድብ ናጽነት ትግራይ ሓላፊ የዝብልን ደጋፍ ጽምዶ ምዃኑ ዝነገረሉን ኪዳና አመነውን ነቲ ኣብ ኣኽሱም ተሐሲቡ ዝነበረ ጽምዶ በፕሬዝዳንት ታደሰ ከም ዝፈሸለ ብምግላጽ ቁጥዑ ገሊጽሎ ኪዳና ኣብ ናይ ጉል ማሕበራዊ ሚዲያ ከም ዘስፈሮ ህዝቢ ኤርትራ ብምኻይን መጽኡ ከይሳለምን ልዕሊ 200 ጳጳሳትን ሃይማኖታዊ ሊቃውንትን ኤርትራ መጽኦም ከይሳለሙን ናይ ብልጽግና ወኪል ንዝበሎ ጀነራል ታደሰ ወረደ ምስ መሻረኽቱ ትብተኸን ስለ ዝበሉ ተኸልኪሉ ክብል ጽሒፉሎም ኣብ ዘይስልጣኑን ኣብ ናይ ፌደራል ስራሕን ብምእታው ህዝቢ ኤርትራን ህዝቢ ትግራይን ከይራኸብ ዓውጽኡ ክብል ንፕሬዝዳንት ታደሰ ወቂሱ በቲ ኩነታት ዝትናደዱ ሓለፍቲ ህግደፍን ጀነራላት ሻዕብያን ድማ ምስ ገለ ላዕለዎት ኣመራርሓ ውድብ ሕወሓት ብምዝራብ ኣብ ልዕሊ ፕሬዝዳንት ታደሰ ወረደ ካልኣይ ዙር ዕልዋን ክግበር ኣብ ስምምዕ ከም ዝወጽሑ ይሕብር ኣለዉ ቅድሚ ሕዚ ኣባላት ሰራዊት ትግራይ TDF ብሓያል ተቃውሞ ዘልዕሉ ሕቶ ተጠቃምነት ንፕሬዝዳንት ታደሰ ወረደ ካብ ስልጣኑ ብዕልዋ መንግስት ንምላይ ዝተሓሰበ ይነይሩ ዝብሉ ብርክት ዝበሉ ወገናት ኣለውዮም ኣቦምበር ውድብ ሕወሓት ዝኾነ ዶክተር ደብረጽዮን ገብረ ሚካኤል ምስ ናይቲ ውድብ ልሳን ዝኾነ ወይን ኣብ ዝገበሩ ቃለ መሕተት ውድቦም ምስ ሻዕብያ ዝጀመረ ጽምዶ ይኹን ርክብ ከም ዘየለ ገሊጹ ምንባሩ ኢትዮጵያ በሚኒስተር ጉዳያት ወጻኢ ግብጽ ንዘቀረበላ ክስን ጸለመን ግብረ መልሲ ይባ ሚኒስተር ጉዳያት ወጻኢ ግብጽ በድር ዓብደላቲ ኣብ ውሽጢ ክልተ መዓልቲ ኣብ ዝሃቦ መደረ ኣብ ጉዳይ ዓብይ ግድብ ህዳሴ ኢትዮጵያ ካልእ ዝርብ ዝበሃል የለን ክብል ገሊጹ ምንባሩ ዝዝካርዩ ወሲኹውን 13 ዓመታት ዝጸንሐ ዝርብ ዝኾነ ፍትሕ ከምጻይ ካለን ኢትዮጵያ ድማ በይናዊ ዝኾነ ስጉምቲ ብምውሳድ ኣብ ልዕሊ ግብጽ ኩናት ጻሕታሪ ተግባራት ትፍጽማላ ክብል ከሲሱ ነይሩ ኢትዮጵያ ድማ ግብጽ ኣብ ልዕሊ ኢትዮጵያ ተሰጉሞ መሰረት ዘይብሉ ውንጀላ ናይዚ ክፍለ ዘበን ሓቂ ካብ ዘይምርዳእ ዝፍልፍል ይክትፍል ያ ግብረ መልሲ ባዘላ ሚኒስተር ጉዳያት ወጻኢ ኢትዮጵያ ብዘውፅኦ ዋናው መግለጺ ግብጽ ኣብ ልዕሊ ኢትዮጵያ ተሰጉሞ መሰረት ዘይብሉ ውንጀላ ን21 ክፍለ ዘበን ሓቂ ካብ ዘይምርዳእን ዝፍልፍል ተቐባልነት ዘይብሉን ኢሎም እቲ ሚኒስተር ነቲ ጉዳይ መልክታ ብዘውፀ መግለጺ ከም ዝበሎ ግብጽ ክልቲኣዊ ድርድር ንጎኒ ብምባል ብቀጥታ ይኹን ብተዘዋዋሪ ኣብ ልዕሊ ኢትዮጵያ ትፍንዎ መሰረት ዘይብሉ ውንጀላ ተቐባልነት የብሉን ክብል ሓቢሩ ብወገን መንግስቲ ግብጽ ኣብ ልዕሊ ኢትዮጵያ ዝግበሩ መፈራርሕታትን ፈኸራታትን ንመበል 21 ክፍለ ዘበን ሓቂ ካብ ዘይምርዳእ ዝፍልፍሉ እዮም ክብል ኣገንዚቡ ሰብ መዚ ግብጽ ኣብ ዘበን ባዕዳዊ መግዛእቲ ዝነበረ ተሓሳስባት ተኸቲሎም ኣብ ጉዳይ ሩባ ኣባይ
ልዕልነት ኣለና ዝብል ዝተሰሓሓተ ሓሳብ ምስጓሞም ከም ዝቐጻሉ እቲ መግለጽ መላኺቱ ካይሮ ብፍላይ ድማ ብልዕሊ ኢትዮጵያ ዘቕንዐ ከምውን ዝዋቀርና ኣፍሪካ ከይረጋጋእ ምስ ሓይልታት ጸረ ሰላም ብምውዳድ እናሰርሐት ከም ትርከብ ኣጽንኦት ሂቡ ብወገን ግብጺ እናተገበረ ዝርከብ ምንቅስቓስ ኣርሕካ ካብ ዘይምሕሳብ ዝፈልፈለን ዝፈሸለን ሓሳብ ከም ዝኾነ ዝገለጸት ሚኒስትር እዋን ዝሓልፋ ካይዳ ብልዕሊ ኢትዮጵያ ምንም ዓይነት ለውጢ ከም ዘየስዕባ ገንዚቡ በመንቀስቃስ ጸረ ባዕዳው ወረርቲ መሪሕ ዝኾነት ኢትዮጵያ ግብጽ ምስሩ አባይ ተተሓይዙ ንተሓስቦ ስምምዕነት ዘበን ባዕዳው መግዛቲ ቦታ ከም ዘይብላ እቲ ሚኒስተር ገሊጹ ኢትዮጵያ ብውሽጢ ላዕላዊ ግዛታት ዘሎ ሃብቲ ተፈጥሮን ምጥቃም ናይ ማንም ፍቃድ ምጽባይ ኣየድልያን ዝበለቲ መግለጺ እዚ እንትትገብር ድማ ዓለም ለኸ ሕጊ ተግባራዊ ብምግባር ኢሉ ግብጽ መምርሕ ድርድርን ሓበራዊ ተረባሕነትን ብምሕዳግ ግቡእ ብዘይኮነ ኣገባብ ያታን ምፍጣር ትገብሮ መንቀስቃስ ተቀባልነት የብሉን ክብል አጽንኦት ሂቡ ኢትዮጵያ ንሓበራዊ ተረባሕነትን ምዕባልን ከምውን ንዞባዊ ዕቤት ብቆራጽነት መስርሓ አጠናኺራ ከም ተቐጸለውን እቲ ቤት ጽሕፈት ገሊጹ ዓብይ ግድብ ህዳሴ ኢትዮጵያ ንዞባዊ ዕቤትን ምትእስሳርን ልዑል አስተዋጽኦ ዘበርክት ከም ዝኾነውን እቲ ሚኒስተር ሃበ መግለጺው ኣመላኺቱ ሰረስልታት ሳተላይት ዘርግሖ ምስሊ ተወኪሱ ኣብ ዝተዘርግሐ ሓበሬታ ኣብ ደሴ ዙቂር 2000 ሜትሮ ቁመት ዘለዎ ማዕልቦ ነፈርቲ ስራሕ ከም ዘሎ ተገሊጹ እዚ ከም ናይ ሳተላይት ምስሊ ተመርኪሱ ተዋህበ ሓበሬታ ኣብ ገማግም ቀይሕ ባሕሪ ናይ የመን ዝተሰርሐ ኮይኑ ነቲ ኣብ የመን ወሳኒ ፖለቲካውን ወተሃደራውን ሓይሊ ሒዙ ዘሎ ሑቲን ንምብዳህ ተዳልዩ ከም ዘሎ ተገሊጹ እዚ ዛጊት ዋናቱ ዘይተፈልጠ ማዕልቦ ነፈርቲ ንወሳኒ ዓለማዊ ናይ መራኸቢ መስመር ኣብ ቀይሕ ባሕሪ ወሽመጥ ዓለንን ከምኡውን መጻብ ወባብ ኤልመንደብ ሰፊሕ ናይ ምክትታልን ምቁጻርን ኣገልግሎት ክህብ ትጽቢት ዝግበረሉ እዩ እዚ ኣብ ገምገም ቀይሕ ባሕሪ ዝህነጽ ዘሎ ማዕልቦ ነፈርቲ ክሳብ ሕጂ ናተይ ብምባል ሓላፍነት ዝወሰደ ኣካል እኳ እንተዘየለ ክትትል መስመር መራኸቢ ሓዊስካ ዝተፈላለዩ መርቱዓታት ብምህደሳስን ዳታታት ብምፍታሽን ከምኡውን ሕሉፍ ናይ ከምዚ ዓይነት ፕሮጀክታት መስራሕ ኣብ ግምት ብምእታው ድሕሪ እዚ ዝህነጽ ዘሎ ማዕልቦ ነፈርቲ ኢድ ሕቡራት ኢማራት ዓረብ ከም ዘሎ ብጽኑዕ ይግመት እዚ ሓዲ ዝህነጽ ዘሎ ማዕልቦ ነፈርቲ ብሓፈሻ ሑቲ ንዘካይዶ ናይ ኮንትሮባንዳ ንጥፈታት ንምግዳብ ብምሕላን ዝድኮን ዘሎ ኮይኑ ብፍሉይ ድማ ምንቅስቓስ ሑቲ ንዘካይዶ ምንቅስቓስ ኣጽዋርን ወደብ ሕዴዳ ንምክትታልን ተባሂሉ ዝዳሎ ዘሎ እዩ ልዕላዊ ባይቶ ሱዳን ካብ ሩስያ ኣጽዋር ንምርካብ ኣብ ገምገም ቀይሕ ባሕሪ ንሩስያ ን25 ዓመት ጸንሕ ማዓስከር ሓይሊ ባሕሪ ንኽድኩን ዘኽእላ ጠለብ ከም ዘቕረበላ ማዕከን ዜና ኣብ ዘርግሖ ሓበሬታ ገሊጹ እዚ ባሕሪ ተሓሳስ ጋዜጣ ሞስኮ ታይምስ ዘርግሖ ሓበሬታ ተመርኪሱ ትማሊ ዝተዘርግሐ ዜና ልዕላዊ ባይቶ ሱዳን ሓንቲ ብኒውክለር እትንቀሳቐስ መርከብ ሓዊስካ ን4 መራኸብ 300 ሰባት ክሕዝ ዝኽእል ማዓስከር ሓይሊ ባሕሪ ንኽትህልዋ ዘፍቅድ ውጥን እዩ እዚ ማዓስከር ሓይሊ ባሕሪ ህንጻው ንጥፈታቱ ኣብ ፖርት ሱዳን ወይ እውን ኣብ ካልእ ስሙ ዘይተገልጸ ሓደ ኣብ ቀይሕ ባሕሪ ዝርከብ ወደብ ክስራሕ ምዃኑ እቲ ምንጪ ንጋዜጠኛታት ሓቢሩ እዚ ማዓስከር ኣብ ፖርት ሱዳን እንተተረኪኑ ሓይልታት ሩስያ ነቲ ኣብ መስመር ንግዲ ዓለም 12 ሚእታዊ ዝሕዝን ናብ ኤሮጳን ኤስያን ኣብ ዝግበር ጉዕዞ ዝሓፀረ ምዃኑ ዝንገረሉ መስመር ስዊዝ ካናል ክትቋጻጸር ዝኽእላ እዩ እዚ ብሱዳን ቀሪቡ ዘሎ ጠለብ ኣብ ወርሒ ጥቅምቲ ናብ ሩስያ ዝቐረበ ኮይኑ ኪኖ ማዓስከር ሓይሊ ንሩስያ ኣብታ ኣብ ኣፍሪቃ ብምፍራይ ወርቂ ኣብ ሳልሳይ ደረጃ እትስራዕ ሱዳን ኣብ መስርዕ ደና ንኽትሳተፉን ዕድል ዝፈጥረላ እዩ ሱዳን ንሩስያ ዝጠለብ ክተቕርበላ እንከላ ኣማሲኡ ድማ ካብ ሩስያ ብተመራጺ ዋጋ ንስርዓተ ምክልኻል ኣየራን ካልእ ዘጎልበትን ኣጽዋራት ክትረክብ ትጽቢት ጌራ ከም ዘላ እቲ ምንጪ ገሊጹ ኣብ 2020 ኣብ መንጎ መንግስቲ ሩስያን ሱዳንን ንህላው ሩስያ ኣብ ፖርት ሱዳን ን5 ዓመት ዘፍቅር ስምምዕ ተኻይዱ ከም ዝነበረ ዝፍለጥ እዩ ኣብዚ ስምምዕ መንግስቲ ሱዳን ሩስያ ነቲ ማዓስከር ዝኸውን መሳለጥያ ን4 መራኸብ ን300 ሰባት ዝኸውን ሎጂስቲካዊ ቀረባት ከተመጽእ ከምውን ኣጽዋራት መሳርሕታት ስርዓተ ምክልኻል ኣየር ኤሌክትሮኒካዊ ናይ ኩናት መሳርሕታት ክትቐርብ ዘፍቅድ እዩ ነይሩ ቀዲሙ ክወጽእ ጸንሑ ሓበሬታት ከም ዘረድኦ መንግስቲ ሱዳን ከመርያ ናይቲ ጂኦፖለቲካዊ ዓለም ኣገዳስ ቦታ ዝሕዝ ስፍራ ሩስያ ኣብ ቀይሕ ባሕሪ እግራ ንኽትዕልፍ ምፍቃዱ ቅያሩ ሱ30 ወይ ሱ35 ክተቕርበሉ ክዛተት ጸኒሑ